ኣብ መዓልቲ ልደትኩም ሽምዓ ኣውሪኹም ትምኒትኩም ተመንዩ ክብልኹም ከለዉ ብሓቂ ናብ መን ኢኹም ትጽልዩ ነይርኩም? ብዙሕ ሰብ ልደት ምኽባር ተራ ናይ ሓጎስ ናይ ኬክ ምቑራስ መዓልቲ ይመስሎ። ነገር ግን እቲ ሓቂ ጥንታውያን ሰባት ብዓብዪ ፍርሃት ብጸልማትን እኩያት መናፍስትን ንምብራር ዝተጀመረ ናይ ድሕንነት ስልቲ ምዃኑ ትፈልጡ ዶ? ሰላም ጥዕናን ሰላም ንዓኹም ይኹን ንኽቡራት ተዓዘብተይ። እንኳዕ ናብ ጽጋብ ወልደ ኪዳን ዩቲዩብ ቻናል ብሰላም መጻኹም። ሎማዓንቲ ድማ ነዚ ነሽሓት ዘመናት ተሓቢኡ ዝጸንሐ ዘሰንብት ናይ ልደት ምስጢር ሒዘልኩም መፅእ ኣለኹ። ክሳዕ መጨረሽታ ላይክ፣ ሼር፣ ሰብስክራይብ እናገበርኩም ምሳይ ይጽንሑ። ታሪክ ልደት ምኽባር ናብ ጥንታውያንን ግብፃውያንን ፈርዖን እዩ ዝመልሰና። ነገር ግን ኣብቲ ዘመን እቲ ሓደ ሰብ ካብ ማህፀን ዝተወለደሉ መዓልቲ ኣይኮነን ዝኽበር ነይሩ። እቲ ንጉስ ወይ እውን ፈርዖን ከም ኣምላኽ ተገይሩ ዝተሸመሉ መዓልቲ እዩ ከም ልደት ኣምላኽ ተቖፂሩ ብዓብዪ ድግስ ዝኽበር ነይሩ። ኣብ እምነት ጥንታውያን ግብፂ ንጉስ ክሽየም ከሎ ካብ ናይ ሰብኣዊ ህይወት ናብ ናይ መለኮታዊ ህይወት ስለ ዝሰጋገር እቲ መዓልቲ ከም ናይ ሓቂ ልደት ኣምላኽ ይቑፀር ነይሩ። ስለዚ ኣብቲ ዘመን እቲ ልደት ምኽባር ናይ ነገስታት ጥራይ እዩ ነይሩ። ዳራ ሰብ ልደቱ ናይ ምኽባር ወይ እውን ታሪኩ ናይ ምዝካር መሰል ፈፂሙ ኣይነበሮን። ድሕሪ ግብፃውያን ጥንታዊ ሮማ ነዚ ልማድ እዚ ብምውሳድ ንመጀመርታ ግዜ ናይ ታራ ሰባት ልደት ምኽባር ጀሚሮም። ሮማውያን ንዕርኽቶም ንስድራ ቤቶም ኣብ መዓልቲ ልደቶም ናይ ምግቢ ድግስ ይገብሩሎም፣ ህያባት የበርክትሎም ነይሮም። ነገር ግን ኣብዚ እውን ዓብዪ ናይ ፀወታ ፍልሊ ነይሩ እዩ። ሮማውያን ዝኽብርዎ ዝነበሩ ናይ ደቂ ተባዕትዮ ልደት ጥራይ እዩ ነይሩ። ናይ ደቂ ኣንስትዮ ልደት ከም ብዝበለፀ ታሪካዊ መዝገብ ክሳብ 5 ዓመት ኣቢሉ ድሕሪኡ እዩ ክኽበር ዝጀመረ። ሕጂ ድማ ናብቲ ኣዝዩ ዘገርም ክፍልና ንእቶ። ንምንታይ ኢና ኣብ ልደት ኬክና ነቆርስ ሽምዓ ኸ ነብርህ? ጥንታውያን ግሪክ ንኣምላኽ ወርሒ ክብሪ ክህቡ ኢሎም ከም ወርሒ ዝቐርጾ ከቢብ ኬክ ይሰርሑ ነይሮም። ኣብ ልዕሊኡ እቲ ኬክ ሽምዓ ዘብርህሉ ምኽንያት ድማ እቲ ናይ ሽምዓ ብርሃን ነቲ ናይ ወርሒ ጽባቐ ንምምሳል እዩ ነይሩ። እቲ ካልኣይ ድማ እቲ ካብቲ ሽምዓ ዝወፅእ ትኪ ናብ ሰማይ ክዓሪ ከሎ ነቲ ሰብኣዊ ምርኦ ዝተመነዩ ምስጢራዊ ትምኒት ኣልዒሉ ናብ ኣማልኽቲ የብፅሕ ብዝብል እምነት ስለ ዝነበሮም እዩ። ኣብ ጥንታዊ እምነት ሓደ ሰብ ኣብ መዓልቲ ልደቱ ኣብ መንጎ ክልተ ዘመናት ዝሰጋገረሉ ግዜ ስለ ዝኾነ ናይ መንፈስ ድኹምነት የጋጥሙ እዩ ዝብል እምነት ነይሩ። በዚ ምኽንያት ድማ ሕማቓት መናፍስቲ ኣብቲ መዓልቲ መፂኦም ክጎድእዎ ወይ እውን ክቆፃፀርዎ ይኽእሉ እዩ ዝብል ዓብዪ ፍርሃት ነይሩ እዩ። ስለዚ ኣዕሩኽትን ስድራ ቤቱን ኣብቲ መዓልቲ ብሓደ ይእከቡ፣ ጽቡቕ ትምኒቶም ይምነይሉ፣ ህያዋት የበርክትሉ፣ ብዓብዪ ድምፂ ድማ ይዝምሩሉ ነይሮም። እዚ ድማ ነቶም ሕማቓት መናፍስቲ ብጫውጫውታ ንምብራር ነቲ ሰብ ካብ ሓደጋ ንምድሓንን ዝተገበረ ናይ መንፈሳዊ ጥንቃቐን ስልትን እዩ ነይሩ። ኣብ ታሪክ ክርስትና ንብዙሓት ዘመናት ልደት ምኽባር ከም ናይ ኣህዛብ ባህልን ኃጢአትን ተገይሩ ይቑፀር ነይሩ። ቀዳሞት ኣቦታትን ቤተ ክርስቲያን ሰባት ናብዚ ዓለም እዚ ብኃጢአት ስለ ዝወፁ መዓልቲ ምውላዶም ዘይኮነስ መዓልቲ ሞቶም ናይ ሰማይ ህይወቶምን እዩ ክዝከር ዘለዎ ይብሉ ነይሮም። ድሕሪ ብዙሕ ዘመናት ግን ኣብ ጀርመን ናይ ቆልዑ ልደት ምኽባር ተጀመረ። ኣብዚ እዋን እዚ እዩ እቲ ናይ ሎሚ ዘመን ዝመስል ናይ ኬክ ሽምዓን ናይ ቆልዑ ሓጎስን ልደትን ብሰፊሑ ክስፋሕፋሕ ዝጀመረ። ሕጂ እምበኣር እቲ ሎሚ ብሓጎስ እንበልዖ ኬክ እነብርሆ ሽምዓ ኣብ ውሽጡ ናይ ኣሽሓት ዘመን ታሪክን ምስጢርን ድሕረ ባይታ ዝሓዘ ምዃኑ ርኢናዮ ኣለና። እዚ ቪድዮ እዚ እንተፈቲኹሞ ላይክ፣ ኮመንት፣ ሼር፣ ሰብስክራይብ ምግባርኩም ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳዕ ንራኸብ። ሰናይ ግዜ።